ወይዘሮ ዓመተ ተካ ብሰንኪፋሽታውያን ወረርቲ ሓይልታት ዝወልዕዎ ቁልዕ ኩናትን ወራርን ካብ ዞባ ምዕራብ ትግራይ ወረዳ ቃፍታ ሕሞራ ከተማ ኣደባይ ተመዛቢላ ቅድም ክብል ኣብ ምዕቆብ ተመዛበልቲ ደደቢት ዝፀንሐት ኮይና ብሰንኪ ደብዳብ ድሮን ፀላእቲ ካልኣይ ተመዛቢላ ኣብ ከተማ መቐለ ትርከብ ወገን እንትትኸውን ብሰንኪ ስእነት እኹል ደገፍን ዘይተማልአ መፅለልን ንዝኸፍአ ኩነታት ተሳጢሓ ከም ትርከብ ገሊጻ። ጥሜቱ ድዩ ዕርቃኑ ድዩ ትርኢና ኢና መፅና ረዚኣ እውን ሰብ ይህብ ንበር ከምዚ ኢና መፅና ትመፅለና መዓልቲ ምንም ዘይሓዝና ጥራይና ከምዚ ኢና መፅና ስሩ እዚኣ ተደብሪና ኒና ኣብዚኣ መፅና ድማ ምንም ቆልሕ ዝበለና ሰብ የለን ኮበርታ የብናይ ምንም ዝተሃብና ነገር የብናይ ኣብዚኣና ተደብሪና ኒአና ዝሓፍተ ትርኢ ኣለካ እዚ ብዚ ታሕቲ ተገዲኡ ብላዕሊ እዚ ከመ ገይሩ ካብኡ ድማ ናብዚአን ገይረየን ነረ እዚአን ሪኢካ ከምዘይብላዕ ሓምለሽተያ ገይሩኒ ኒአ ከይሸጠን ከይልውጠን ሃመ ገይረ ክሽውጠን በኺዕል እኒ ወይዘሮ ኣስካለ ዘሪሁንን ወይዘሮ ርሻን ገብረ እግዚኣብሄርን ብተመሳሳሊ ብሰንኪ እቲ ቁልዕ ኩናት ተመዛቢለን ኣብ ከተማ መቐለ ምዕቆብ ተመዛበልቲ ዝርከባ ወገናት ኮይነን ዝነብራሉ መፅለልን እቲ ከባብን ምስቲ ክረምቲ ተተሓሒዙ ኣዝዩ ስግኣት ከም ዝፈጠረለንን ንከቢድ ጥዕናዊ ፀገም ተቓሊዐን ከም ዘለዋን ይገልጻ። ሕጂ ማይ ክንመፅእ ከሎ ንሕና ብጣዕሚ ኢና ንስከፍ ነቲዑ እውን ትገዛውቱ ብምልኡ ሕዩ ዶ ኣተወና ሕዩ ዶ ኮን ይወስደና ሕዩ ዶ ኮን ይግልብጦ ገዛውቱ መጀመርያ ሓያል ማይ ከውቅዖ ከሎ እውን ገዛውቲ ገልቢጡ ስለ ዝነበረ በቃ ሎማ ዓንተ እውን ንዓና እያ ካብ ዝብል ስክፍታ እዩ ዘለና ጣንጦሎ ሕዩ ውግኣቶ እንትኮይኑ እውን ቃንዛታት ኣሎ ስቃይ ኣሎ ምስቲ ቁሪ ምስቲ ጥሜት ዘሎ እውን ስቃይ ኣሎ እዩ ማንም ሽምባ ብርቱዕ ማይ ውሕ ብልወስ ማንም ሓንታኒካ ማይ ኣሲስካያ እውን ዋልካ ትሰለ ብምልኡ ገዛውቲ ኣብ ዘለ እውን ደቂሰን በቲ ብኻኒዑ በቲ ብጭቃ በቲ ብቁሪ በቲ ጎደሎ ከብዲ ይሓድር ከቢድን እያ ዘለና እዮ ሕጂ ሓደ ከይበለ ሓምለን ዲና ኒና ሓምለን ተጀቕጅቑ ንሃሰ ተጀቕጅቑ ግን ኣብ ከቢድ ኢና ዘለና ንጠልጢልና ነዞም ዘይናቶም መሬት ወሪሮም ግዝኣቶም ከስፋሕፍሑ ህርድግ ዝብሉ ዘለዉ ታሪካውያን ፀላእቲ ንምቕባርን ግዝኣታዊ ሓድነት መሬት ትግራይ ናብ ዋንኡ ንምምላስን ኩሉ ህዝቢ ትግራይ ግንባርን ደጀንን ብምጉዳድ ቃልሱ ክሕይል ይግባእ ዝበላ እተን ወገናት ኩሉ ተመዛባላይ ንዘጋጠሞ ፀገም ብቕልጡፍ ንምፍታሕን ነናብ ምውቕ ገዝኡ ክምለስ ኣብ ምግባርን ብዕቱብ ክቃለስ ከም ዝግባእ እውን ገሊፀን ካብዞም ዝኒአቸንዳ ዝኩሉ ጀቅጀቅን ክስታይ እቲ ዘለዎ ናይ ቅድሚ ሕቡን ተጋዲል እዩ ንበዚ ሕዚ ንክጋድል ዘሎ ሓድሽ ወለዶ እውን ክኸትት ከም ዘለዎ ኸቲትና ዓድና ናፃውፂና ነናብ ቦታና ክንከይድ ከም ዘለና እያ ዝሕብር ኸቲትካ እዩ በለይ ኸቲትካ ማከመ ገይር ክወፅእ ኸቲትካ ክወፅእ ኣለዎ በር ፍርቁ ከፋህላይ ፍርቁ ካባዳይ ደኣ ከመ ገይሩ ኩሉ ሓሪንካ ትወፅእ እሞ ይወፀልካ ዓድካ ካብ ፀገምዚ ንወፅእ ኩሉ እእጃሙ ክኸትት ኣለዎ እእጃሙስ ኩሉ ሰበይቲ እውን ዝተሓዝዒዛ ኣጅኹም ደቀይ ኣጅኹም ይሓተይ ክትብለ ኣለዋት መንእሰይ ዘለዉ እዚ እውን ኩሉ ክኸትት ኣለዎ ባህሊ እቲ ኣብ ገዛና ከድና ንደቂ ሰሓራ ወፂና